ሰላም ክቡራት ሰማዕቲ፣ ሎሚ ሰኑይ 11 መጋቢት 2024 እዩ። ምክትታልኩም ብኽብሪ ንዕድም። ኣብ ዜና ድማ ኤርትራ ኣብ ኦሎምፒክ ፓሪስ ዝሓሸ ውጽኢት ንምምዝጋብ ሽዱሽተ ኣትለታት ደቂ ኣንስትዮ ኣብ ኬንያ ኣሰልጢና። ኢትዮጵያ ኣብ ከባቢ ዲጋ ተሃድሶ ዝተዋፈሩ ልዕሊ 246 ሰራሕተኛታት ብዕጡቓት ኣምሓራ ተጨውዮም። ሶማል ብቱርኪ ዝሰልጠኑ ኣማኢት ወተሃደራት ተመሪቖም። ዜና ብዝርዝር። ኤርትራ ዓቕሚ ኣትለታት ደቂ ኣንስትዮ ንምዕባይ ሽዱሽተ መንእሰያት ኣብ ኬንያ ከም ዘሰልጠነት መርበብ ሓበሬታ ወርልድ ኣትሌቲክስ ሓቢሩ። እተን ካብ ሕዳር 2023 ኣትሒዘን ኣብ መሰልጠኒ ማእከል ዝለዓለ ብቕዓት ኣትሌቲክስ ኪፕቾጌ ዝተዓለማ ኤርትራውያን ኣትለታት ኣብ ክሊ ዕድመ 17 ክሳብ 21 ዝርከባ እየን። ንሳተን ኣልማዝ ክፍሎም፣ ዲያና ሽሻይ፣ ማርያ ዓሊ ኮቴ፣ ኣርያም ሓድሽ፣ ስኒት ሰለሙንን ፊዮሪ ገብረሂወትን እየን ዝበሃላ። እተን ብኣሰልጣኒት ሸዊት ተስፋገብርኤል ዝእለያ መንእሰያት ኣብ ኬንያ ናይ 45 መዓልታት ስልጠና ከም ዝወሰዳ ዝሓበረ እቲ መርበብ፣ ንብቕዓት ኤርትራውያን ደቂ ኣንስትዮ ኣትለታት ከመሓይሽ ዘለዎ ተኽእሎ ልዑል ምዃኑ ኣሚቱ። እዘን ኣብ ኬንያ ዝሰልጠና ኤርትራውያን ኣትለታት ኣብዚ ዓመት እዚ ኣብ ፓሪስ ኣብ ዝካየድ ኦሎምፒክስን ኣብ ሊማ ኣብ ዝካየድ ሻምፒዮን ኣትሌቲክስ ዓለም ትሕቲ 20 ዓመትን ዓወታት ክጎናጸፋ ትጽቢት ይግበረለን። ብመሰረት ጸብጻብ ወርልድ ኣትሌቲክስ፣ ኤርትራ ኣብ ታሪኻ ሸውዓተ ደቂ ኣንስትዮ ኣትለታት ኣብ ኦሎምፒክ ከተሳትፍ እንከላ፣ እቲ ዝበዝሐ ዘሳተፈቶ ኣብ ቶክዮ ጌምስ ኮይኑ፣ ብኣርባዕተ ደቂ ኣንስትዮ እያ ተወኪላ። ኣብ ሻምፒዮን ኣትሌቲክስ ዓለም ኣብ 2022 ኣብ ኦሬጎን ኣሜሪካ፣ ናዝሬት ወልዱ ኣብ ማራቶን ራብዓይ ደረጃ፣ ራሄል ዳንኤል ኣብ 10,000 ሜትሮ ሓምሻይ ዘመዝገብኦ ውጽኢታት እቲ ዝበለጸ እዩ። ኣብ ኢትዮጵያ ክልል ደቡብ ዞባ ጋርዱላ ኣብ መዓልታዊ ስራሕ ዝነጥፉ ዝነበሩ ልዕሊ 246 ሰባት ብዕጡቓት ኣምሓራ ከም ዝተጨውዩ ተሓቢሩ። እቶም ኣብ ዞባ ጋርዱላ ዝተጨውዩ ሰባት ብበዓል መዚ ዲጋ ተሃድሶን ኣገልግሎት ኤሌክትሪሲቲን ኣብ ዝወጸ ጨረታ ምቑራጽ ኣግራብ ንኽሰርሑ ኣብ ትሕቲ እቲ ነቲ ዕዮ ክዓምም ዝተዓወተ ትካል ኒኮቲካ ተቖጺሮም ዝሰርሑ ዝነበሩ እዮም። ኣብ ዝሓለፈ ሰሙን ናብ ስራሕ እናወፈሩ ብዕጡቓት ኣምሓራ ተጨውዮም ናብ ክልል ኣምሓራ ከም ዝተወስዱ መግለጺ ህዝባዊ ርክባት ዞባ ጋርዱላ ናይ ክልል ደቡብ ይጠቅስ። እቲ መግለጺ ናይቲ ዞባ ብተወሳኺ ንምጭዋይ እቶም ሰራሕተኛታት ብምኹናን ብዘይ ዝኾነ ጉድኣት ክፍትሑ ጸዊዑ። ኣሌ ኣብ ዝተባህለ ካልእ ዞባ ናይ ክልል ደቡብ ኢትዮጵያ እውን ዓሰርታት ሰባት ብተመሳሳሊ መንገዲ ተጨውዮም ከም ዘለዉ መርበባት ዜና እታ ሃገር ሓቢረን። እዚ ከምዚ ኢሉ እንከሎ፣ ኣብ ኢትዮጵያ ክልል ኣምሓራ ኣብ መንጎ ሰራዊት መንግስትን ዕጡቓት ኣምሓራን ዝካየድ ዘሎ ግጭት ኣብ ሓያሎ ከባቢታት ይቕጽል ኣሎ። ብቱርኪ ክስልጥኑ ዝጸንሑ ኣማኢት ወተሃደራት ሶማል ተመሪቖም። እቶም ብ7 መጋቢት ዝተመረቑ ወተሃደራት ሶማል ኣካልቲ ዝቐውም ዘሎ ሃገራዊ ሰራዊት ሶማል ኮይኖም ከም ዘገልግሉ ቤት ጽሕፈት ፕረዚደንት ሃገር ሓቢሩ። ሶማል ኣብታ ሃገር ተዋፊሩ ዝርከብ ኣስታት 30,000 ብዝሒ ዘለዎ ዓቃብ ሰላም ሰራዊት ሕብረት ኣፍሪቃ ንምትካእ ኤርትራ ኣብ እትርከበን ሓያሎ ሃገራት ወተሃደራት ተሰልጥን ኣላ። ኣብ ኤርትራ ካብ 2019 ኣትሒዙ ዝሰልጠኑ ኣስታት 5,000 ወተሃደራት ሶማል፣ እቶም ዝበዝሑ ናብ ሃገራዊ ሶማል ክጽንበሩ እንከለዉ፣ ኣብዚ እዋን እዚ ኣብ ሓይልታት ምድሪ፣ ባሕርን ኣየርን ታዕሊም ዝወስዱ ዘለዉ ልዕሊ 2,000 ከም ዘለዉ እዩ ዝሕበር። ምስ ሶማል ሓያሎ ወተሃደራዊ ስምምዓት ዘለዋ ቱርኪ ብወገና፣ ኣብ ሞቓድሾ ወተሃደራዊ መዓስከር ብምኽፋት ዓመታዊ ኣማኢት ኣባላት ሰራዊት ኣብ ምስልጣን ትርከብ። እዘን ክልተ ሃገራት ኣብ ዝሓለፈ ቅንያት ኣብ ዝገበርኦ ወተሃደራዊ ስምምዕ ድማ፣ ቱርኪ ንኣስታት 10 ዓመታት ክሊ ማይ ሶማል ንምውሓስ ዘኽእል ናይ ሓይሊ ባሕሪ ዘጠቓለለ እዩ። ቱርኪ ብዘይካቲ ዘለዋ ወተሃደራዊ ስምምዓት፣ ኣብ ሶማል ነዳድን ካልእ ማዕድናትን ንምህሳስ ዘኽእል ናይ ጸዓት ውዕላት እውን ኣብዚ ሳልስቲ እዚ ከቲማ ኣላ። ክቡራት ሰማዕቲ፣ ዜና ተዛዚሙ ኣሎ።